ሰላም ክቡራት ተኸታተልቲ መደብና፣ ኣብ ናይ ዝሓለፈ ትምህርትና ብዛዕባ ኣጠቓቕማ ኢንተርነት ወይ ድማ ኢንተርነት ብኸመይ ንጥቀመሉ ዝብል ኣርእስቲ ተማሂርና ነርና። ንሎሚ ድማ ክላውድ እንታይ እዩ ብዝብል ዘዳለኽዎ ኣርእስቲ ሒዘ መጺኤ ኣለኹ። ብሩኽ ምክትታል። What is the cloud? ክላውድ ክበሃል ሰሚዕኹም ትኾኑ ኢኹም። ንምዃኑ እዚ ክላውድ ወይ ድማ ክላውድ ስቶሬጅ ወይ ድማ ክላውድ ኮምፒውቲንግ እንታይ እዩ? ክላውድ ክንብል ከለና ብሓጺሩ ብዝተፈላለያ ትካላት ዝውነና ናይ ኢንተርነት ሰርቨርስ ማለት እዩ። እዘን ዝተፈላለያ ትካላት ድማ መዐቀቢ ሰነድ ንዓማዊላተን ብምቕራብ ዝተወሰነ መዐቀቢ ብነጻ የፍቅዱልካ እሞ ካብኡ ንላዕሊ ምስ ትደሊ ድማ ኣባል ብምዃን ወርሓዊ ድዩ ዓመታዊ ወይ ድማ ብመንጽር እትጥቀመሉ ቦታ ወይ ድማ መዐቀቢ እናኸፈልካ ዘለና ሰነዳት እንዕቅበሉ ቦታ እዩ። እዚ ክንብል ከለና እቲ ናትና ትሕዝቶ ወይ ድማ ዳታ ኣብታ ናትና ኮምፒውተርና ዝርከብ ሃርድ ዲስክ ነቐምጦ ዘይኮነ ኣብ ኢንተርነት ዝተላገባ ናይ ካልኦት ትካላት ሰርቨራት ነቐምጦ። እዚ ዳታ እዚ ኣብ ዝኾነ ኩርናዕ ናይ ዓለም ኮይንና ኢንተርነት ጥራይ ይሃልወና እምበር ኣክሰስ ክንገብሮ ንኽእል ማለት እዩ። ክላውድ ኮምፒውቲንግ። እዚ ክላውድ ኮምፒውቲንግ ኢልና ንጽውዖ ድማ እዘን ናይ ክላውድ ሰርቨራት ዝርከባሉ ወይ ዝቕመጣሉ ቦታ ኮይኑ በተን ካምፓኒታት ዝውነኑ ኣዝዮም ዓበይቲ መኽዘን ወይ ድማ መቐመጢ ቦታታት እዮም። ቀለልቲ ኣብነታት ብዛዕባ ክላውድ ምስ ንርኢ ኣይክላውድ፣ ጉግል ድራይቭ፣ ፒ ክላውድ፣ ጀስት ክላውድ፣ ሳምሰንግ ክላውድ፣ MI ክላውድ፣ ድሮፕቦክስ፣ ዋን ድራይቭ ዝበሃሉ ኣዝዮም ብዙሓት ናይ ክላውድ ኮምፒውቲንግ ኣገልግሎት ዝህቡ ትካላት ኣለዉ። ንኣብነት ከምዚ ንሪኦ ዘለና እዚ ኣይቱንስ እዩ። እዞም ኣይፎን እትጥቀሙ ወይ ድማ ኣይፓድ እትጥቀሙ ወይ ድማ ማክ ኮምፒውተር ዘለኩም በዚ ኣይቱንስ ጌርኩም ምስ ኣይክላውድ ብምርኻብ ዘለኩም ኢምፖርታንት ዝኾነ ሰነዳት ኣብ ኣይፎንኩም ምስ ኣይክላውድ ኣካውንትኩም ብምትእስሳር ኣብኡ ባክኣፕ ክትገብሮ የኽእለኩም ማለት እዩ። ስለዚ እዚ ኣይክላውድ ሓደ ኣብነት ናይ ክላውድ ኮምፒውቲንግ ኮይኑ ብኣፕል ካምፓኒ ዝውነን እዩ ማለት እዩ። ካልኦት ሳምሰንግ ዝዓይነተን ቴሌፎናት ምስ ዝህልወኩም እውን እቲ ናይ ኣብ ሳምሰንግ ዘለዋ ቴሌፎንኩም ዳታ ምስ ሳምሰንግ ክላውድ ብምትእስሳር ኣብኡ ክትዕቅቡ ትኽእሉ ኢኹም። ከምኡውን ብማይክሮሶፍት ካምፓኒ ዝውነን ዋን ድራይቭ ዝበሃል ናይ ክላውድ ኣገልግሎት ኣሎ ማለት እዩ። ኣዝዮም ብዙሓት ከምዚ ዓይነት ስራሕ ዝሰርሑ ካምፓኒታት እዮም ዘለዉ። ሕራይ እምበኣር ክላውድ ኣብ ምንታይ ግዜን ንምንታይ ንጥቀመሉ? እንታይ ጥቕሚ እዩ ዝህበና ምስ እንርኢ ድማ ቀዳማይ ክላውድ ኣዝዩ ሓጋዚ እዩ። ምናልባት ሞባይላትና ምስ ዝጠፍኣ ወይ ዝስረቓ እቲ ኣብ ሞባይላትና ዝነበረ ትሕዝቶ ኣብ ክላውድ ኣቐሚጥናዮ እንተኔርና ሞባይልና ምስ ትጠፍእ ብኻልእ ሞባይል ጌርና ገዚእና ፋይላትና ኣብቲ ክላውድ ዳግማይ ክንረኽቦ ንኽእል። ካልኣይ ዝህበና ጥቕሚ ድማ ክላውድ ዘተኣማምን መቐመጢ እውን እዩ። እዚ ማለት እተን ናይ ክላውድ መቐመጢ ሰርቨራት ዝውንና ትካላት ዓርሞሽሽ ሞባይላት ዘፍርያ ናይ ቴክኖሎጂ ትካላት ምስ ምዃነን ብሰኪሪቲ ይኹን ብዓይነትን ትሕዝትኡን ወዘተ ኣተኣማምንቲ ይገብረን። በዚ ምኽንያት ድማ ክላውድ ኣተኣማማኒ እዩ ኢልና ንዛረብ ማለት እዩ። ንኣብነት ጂሜይል ኣብ ንጥቀመሉ ግዜ ወይ ድማ ፌስቡክ ክንጥቀም ከለና ክላውድ ንጥቀም ኣለና። እዚ ማለት እቲ ቅድሚ ሕጂ ዝለጠፍናዮ ወይ ዝለኣኽናዮም ኢሜይላት ክሳዕ ባዕልና ዘይደምሰስናዮም ኣብቲ ናይተን ትካላት ናይ ኢንተርነት ክላውድ ሰርቨር ስለ ዝቕመጥ ዘሎ እዩ። ቀጺልና ጥቕምታት ክላውድን ክላውድ ክንጥቀም ዘገድዱና ምኽንያታት ክንርኢ ኢና። ሓደ ካብቶም ክላውድ ክንጥቀም እንግደደሎም ምኽንያታት ናይ ስቶሬጅ ስፔስ እዩ፣ ማለት ናይ ፋይል ስቶሬጅ፣ እቲ ሰነዳትና ክንዕቅብ ምስ እንደሊ እሞ ድማ ኣዝዩ ብዙሕ ሰነዳት ምስ ዝህልወና እታ ሞባይላት እተን ዘለዋና ሞባይል ዘለወን ካፓሲቲ ኣዝዩ ውሑድ ኣብ ርእሲ ምዃኑ ካብኡ ንላዕሊ ምስ እንደሊ እቲ ኣብ ሞባይላትና ዝነበረ ዳታ ኣብ ክላውድ ብምዕቃብ እቲ ናይ ሞባይላትና እቲ ስቶሬጅ ድማ ነፃ ጌርና ንኻልእ ክንጥቀመሉ ንኽእል ማለት እዩ። ብተወሳኺ እውን እቲ ነቐምጦ ዳታ ኣብ ዝኾነ ኩርናዕ ናይ ዓለም ኮይንና ኣክሰስ ክንገብሮ ንኽእል ምዃንና ድማ ካልእ ብልጭኡ እዩ ማለት እዩ። ስለዚ ሞባይልና ዋላ ኣብ ጁባና ኣይትሃሉ፣ ብካልእ ኮምፒውተር ኣብ ካልእ ቦታ ወይ ድማ ኣብ ካልእ ሃገር ኮይንና ብመንገዲ ኢንተርነት ኣክሰስ ክንገብሮ የኽእለና ምዃኑ እዩ። ኣብነታት ምስ ንወስድ ድሮፕቦክስ ዝበሃል ኣሎ፣ ከምኡውን ጉግል ድራይቭ። እዚኣቶም ሓደ ካብቶም ቀንዲ ንጥቀመሎም ኣብዚ ሰዓት ዘለና ናይ ንፋይል ስቶሬጅ ማለት እዩ። ንኣብነት ናይ ጂሜል ኣካውንት ከተውፅኡ ምስ ኣውፃኹም 15 GB ዝኸውን ካፓሲቲ ብነፃ ጂሜል ዳታ ከተቐምጥሉ ይህበኩም እዩ ማለት እዩ። ነዚ ይመስል እቲ ጉግል ድራይቭ። ከምዚ ንሪኦ ዘለና ማይ ድራይቭ ኢልና ኣሎ፣ ዝተፈላለየ ፎልደራት ገይሩ ዳትኡ ኣቐሚጥዎ ኣሎ ማለት እዩ። ከምዚ ኣብ ታሕቲ ንሪኦ ዘለና ድማ 15 GB ብነፃ ተዋሂቦና ኣሎ ማለት እዩ። ሕጂ እዚ ንነፍሲ ወከፍ 15 GB ስፔስ ይወሃቦ ማለት እዩ። ካብዚ ንላዕሊ ምስ ትደሊ ከዓኒ ኣባል ኮንካ ገንዘብ እናኸፈልካ እውን ክትጥቀም ትኽእል ኢኻ። ካልእ ክላውድ እንጥቀመሎም ዘገድዱና ምኽንያት ወይ ድማ ክንጥቀመሉ እንደልየሉ ምኽንያት ድማ ንፋይል ሼሪንግ ማለት እዩ። ንኣብነት ኣዝዮም ብዙሓት ናይ ስእሊ ካምፓኒታት ኣለዉ። ስለዚ እዞም ካምፓኒታት ከም በዓል ፍሊከር ዝኣመሰሉ ወይ ድማ ኣይክላውድ ፎቶስ እቲ ናትና ስእልታት ኣብኡ ኣፕሎድ ምስ ገበርናዮ ምስ ካልኦት ሰባት ሼር ክንገብሮ ንኽእል ማለት እዩ። እቶም ካልኦት ሰባት ክርእይዎ፣ ናትና ስድራ ቤት ክኾኑ ይኽእሉ፣ የዕሩኽ ክኾኑ ይኽእሉ፣ ክርእይዎ ይኽእሉ ማለት እዩ። ሕጂ ሓደ ካብቲ ጥቕሚ ናይ ክላውድ እንታይ እዩ? ፋይል ሼሪንግ ማለት እዩ። ሕጂ ስእሊ ጥራይ ዘይኮነ ካልእ ዝተፈላለየ ፋይላት። ሳልሳይ ክላውድ ዝጠቕመና ወይ ከዓ ዝህበና ኣገልግሎት ድማ እዚ ናይ ባክኣፕ ማለት እዩ። እቲ ናትና ሰነዳትና ከም መሐለውታ ክንዕቅቦ ምስ ዝጠፍኣናሲ ካብቲ ናትና ኣካውንት ኣምፂና ዳግማይ ክንጥቀመሉ የኽእለና ማለት እዩ። ሕጂ ኣብ ዝኾነ ወይ ቴሌፎናትና ኣብ ዝሰረቓና እዋን ድዩ ወይ ብሓደጋ ከይፈለጥናዮ ሞባይላትና ምስ ዝጠፍኣ ወይ እውን እቲ ዘቐመጥናዮ ዳታ ብጌጋ ምስ ንድምስሶ ተመሊስና እንድሕር ደኣ ከነምፅኦ ደሊና ካብቲ ባክኣፕ ጌርናዮ እንድሕር ደኣ ፀኒሕና ካብኡ ክንረኽቦ ንኽእል ማለት እዩ። ሕጂ ኣፕሊኬሽንስ ኣለዋ ከም በዓል ሞዚ ኤንድ ካርቦናይት ዝበሃሉ ካምፓኒታት ማለት እዩ። ኣፕስ ኣሎ ናታቶም። እዚ ሕጂ ኣውቶማቲካሊ ኣብ ሞባይላትና ዳውንሎድ ጌርና፣ ተዘይተጋግየ ገንዘብ ይኽፈለን ይመስለኒ። ኣውቶማቲካሊ ኣብቲ ሞባይላትና ዘሎ ዳታ ባዕለን ሲንክ ይገብርኦ ማለት እዩ ምስቲ ናይ ክላውድ ክስታይና ማለት እዩ፣ ኣካውንትና ማለት እዩ። እዚ ዋላ ሃንደበት እንድሕር ደኣ ኮምፒውተርና እንድሕር ጠፊኣሲ ዘሸግር የብልና። ካብቲ ሞዚ ወይ ድማ ካብቲ ካርቦናይት እንብሎ ዘለና ናይ ክላውድ ኣገልግሎት ካብኡ መሊስና ከነምፅኦ ንኽእል ማለት እዩ። እታ ሞዚ ትብል ኣፕሊኬሽን ነዚ ትመስል ኣብ iOS ማለት እዩ። ሕጂ ብቐሊሉ ፋይላትና ባክኣፕ ክንገብሮ ንኽእል። እታ ኮምፒውተርና እንድሕር ጠፊኣ ከዓ ነዚኣ ፕሮግራም ፅዒንና ሪስቶር ክንገብሮ ከዓ ንኽእል ማለት እዩ። እዚ መዓስ እዩ ኔክስት ባክኣፕ ረእይዎ፣ ላስት ባክኣፕ መዓስ ገይሩ ነይሩ፣ ቶታል ፋይልስ ባክኣፕ ዝገበሮ ገለ ኩሉ የርእየና ኣሎ ማለት እዩ። ቀፂልና ንሪኦ ድማ ዌብ ኣፕ ዝብል ወይ ድማ ዌብ ኣፕሊኬሽንስ ዝበሃል እዮም። እዚኦም ኣብ ዝሓለፈ ቪድዮታትና እውን ቁሩብ ተናኺፍናዮም ነርና እንዲና። ዌብ ኣፕስ ወይ ድማ ዌብ ኣፕሊኬሽንስ ልክዕ ከምቶም ኣብ ኮምፒውተርና ንጥቀመሎም ሶፍትዌራት ኮይኖም ግን ከኣ ኣብ ክላውድ ዝሰርሑ ምዃኖም እዩ። ስለዚ ኣብ ኮምፒውተርና ምጽዓን ኣየድልየናን እዩ። ንኣብነት ፌስቡክ ምስ እንርኢ ብሞባይልና ይኹን ብዌብ ብራውዘር ክንጥቀመሉ የኽእለና ማለት እዩ። እቲ ትሕዝቶ ድማ ካብ ክላውድ ስለ ዝመጽእ ብሞባይልና እንሪኦን ብዌብ ብራውዘር ኣብ ኮምፒውተርና እንሪኦን ሓደ እዩ። ንኣብነት ከም ዝበልናዮ ኣብ ፌስቡክ እንተ ደኣ ርኢና፣ ዋላ እቲ ዝሰደድናዮ መሴጅ፣ ዋላ ኦፍላይን ከለና ዝጸሓፍናዮ መሴጅ፣ ድሓር ኣብ ኦንላይን ምስ ኣተና እንታይ ይኸውን ማለት እዩ? ኣፕዴትድ ይኸውን ማለት እዩ። ተመሳሳሊ እውን ኣብቲ ፕሮፋይላትና ዝቐየርናዮ ነገራት፣ ዋላ ኦፍላይን ከለና እንድሕር ደኣ ቀይርናዮ፣ ድሓር ኣብ ኦንላይን ምስ ኣተና እንታይ ይኸውን? ኣፕዴትድ ይኸውን ማለት እዩ። ሕጂ እቲ ኢንፎርሜሽን ናትናሲ ኣፕ ቱ ዴት ኮይኑ ንኽጸንሕ ይሕግዘና ማለት እዩ። ካልእ ኣብነታት ናይ ክላውድ ምስ ንርኢ ድማ፣ ንኣብነት እዛ ንሪኣ ዘለና ፒክስለር እትበሃል ኣፕሊኬሽን ሙሉእ ብሙሉእ ኣብ ክላውድ ኮይና እያ ትሰርሕ። ናይ ኢሜጅ ኤዲቲንግ ኣፕሊኬሽን እያ ማለት እዩ። ልክዕ ከም በዓል ኣዶበ ፎቶሾፕ ኮይኑ፣ በዓል ኣዶበ ፎቶሾፕ ኣብ ኮምፒውተርና ጽዒንና ኢና ንጥቀመሉ። እዚ ግን ኣብቲ ዌብ ብራውዘርና ምስ ወላዕናዮ ብኢንተርነት ኢና ኩሉ ፎቶ ኤዲት ክንገብር ንኽእል ማለት እዩ። ኣዝዩ ምዕቡል ዝኾነ ፊቸርስ ከም ካለር ኮሬክሽን ኤንድ ሻርፕኒንግ ቱልስ ድማ ኣለዋ። እዛ ሶፍትዌር ነዚኣ ትመስል፣ ትርእይዋ ኣለኹም። ልክዕ ከም ኣዶበ ዓይነት ኮይና ኩሉ ዝተፈላለየ ናይ ኤዲቲንግ ስራሕ ክንሰርሕ ንኽእል ማለት እዩ ኣብቲ ብራውዘርና ኮይና። ሕጂ እዚኣ ከም ዌብ ኣፕ ወይ ድማ ዌብ ኣፕሊኬሽን ኢልና ክንጽውዓ ንኽእል ኢና ማለት እዩ። ኣብ ኮምፒውተርና ምጽዓን ኣየድልየናን እዩ። ብመንገዲ ኢንተርነት ልክዕ እታ ሶፍትዌር ኣብቲ ብራውዘርና መጺኣ ኣላ፣ ኩሉ ኣብኣ ኮይንና ንሰርሕ ማለት እዩ። ስለዚ እዚኣቶም ከምዚኦም ዝኣመሰሉ ዌብ ኣፕ ኢልና ንጽውዖም። ካልእ እዚ ናይ ጉግል ዶክስ ወይ ድማ ጉግል ዶክመንትስ ዝበሃል ድማ ዌብ ኣፕ እዩ ማለት እዩ። ኣቐድም ኣቢልና ፌስቡክ ዌብ ኣፕ ምዃኑ ርኢና፣ ፒክስለር ትበሃል ዌብ ኣፕ ርኢና። ሕጂ ሳልሳይ ከኣ ኣዝዩ ፍሉጥ ዘሎ ኸኣ እዚ ናይ ጉግል ዶክስ ማለት እዩ። ልክዕ ኣብ ኮምፒውተርና ማይክሮሶፍት ኦፊስ ዝበሃል ንጽዕን ኢና ምሽ? ማይክሮሶፍት ወርድ፣ ኤክሰል፣ ኣክሰስ እዚኣቶም ድሓር እውን ክንመሃሮም ኢና ብሰፊሑ። ሕጂ እዚኣቶም ግን ብመንገዲ ኣብ ብራውዘርና ንኽንጥቀመሎም ጉግል ካምፓኒ እንታይ ሰሪሖም? ናይ ባዕሎም ጉግል ዶክስ ዝበሃል ልክዕ ነዚኦም በዓል ብማይክሮሶፍት ዝፈረዩ ሶፍትዌራት ንዓታቶም ዝመስሉ ሰሪሖም ማለት እዩ። እዚ ጉግል ዶክስ ድማ ኣብቲ ዌብ ብራውዘርና እዩ ራን ዝገብር ማለት እዩ። ምጽዓን ኣየድልየናን። ብመንገዲ ኢንተርነት ኩሉ ዶክመንት፣ ደብዳቤታት ክንሰርሕ ንኽእል፣ ኤክሰል ስፕሬድሺትስ ክንሰርሕ ንኽእል፣ ዝተፈላለዩ ፕረዘንቴሽን ከኣ ከነዳሉ ንኽእል ማለት እዩ። ከምኡውን ምስ ካልኦት ሰባት ሼር ክንገብሮም ከኣ ንኽእል ማለት እዩ። ከም እትሪእዎ ዘለኹም እዚ ኣብ ዌብ ብራውዘር እዩ ራን ዝገብር። ኩሉ እቲ ናይ ኣብ ማይክሮሶፍት ወርድ ንሪኦ ኩሎም ዓይነቶም ባተንስ ዳርጋ ይውንን እዩ ማለት እዩ። ስለዚ ማይክሮሶፍት ወርድ ምግዛእ ኣየድልየካን እዩ፣ እንድሕር ደኣ በዚ ክትጥቀም ትኽእል እንድሕር ኮንካሲ ኣየድልየካን እዩ ማለት እዩ። ሕራይ እምበኣር፣ ኣብዚ ናይ ሎሚ ትምህርትና ብዛዕባ ክላውድ ኢና ተማሂርና። ክላውድ እንታይ ምዃኑን ጥቕምታቱን ንምንታይ ምኽንያት ከም እንጥቀመሉን ድማ ርኢና ኣለና ማለት እዩ። ስለ ዝተኸታተልኩምና ኣዚና ነመስግን። ዘለኩም ርእይቶን ሕቶን ኣብ ኮመንት ጸሓፉልና። ዝቕጽል ትምህርትና ድማ ኮምፒውተርና ነጽርየሉ ኣገባባት ዝብል ክኸውን እዩ። ኣብ ቀጻሊ የራኽበና።